እዛ ትሪእዋ ኣለኹም ከምዚ ገለ ጌርካ ተሪፉ እዩ። ሕጂ እቶም ትዕጠኑ ንቕድሚት እዚኣ እንታይ ትብል ኣላ? ግዜያዊ መንግስቲ ኤርትራ ህግሓኤ ትብል ኣላ። ጅግና ስውእ ወይ ስውእቲ ትብል ኣላ ማለት እዩ። ካልእ ኣብዚ ገይረላ ዘለኹ ምልክት ካብ A ክሳብ Z ማለት እዩ። ሕጂ ኣብ ኢድኩም ዘለዋ ብኽብረት ዓጺፍኩም ኣቐሚጥኩመን ዘለኹም ዋላ ዝኾነ ይኹን ማለት እዩ፣ ዋላ ብዶኩመንት ኣብ መሬት ፍሒርኩም ቀቢርኩሞ ዘለኹም ሕጂ ኣኽቲማ እያ። ኸላስ። ሕጂ እንታይ ትገብሩዋ እዚኣ? ኣብታ እንዳ ጓሓፍ፣ ኣብታ እንዳ ጓሓፍ ኬድኩም ኣብኣ ክዓጥነኩም እየ፣ ትገላገሉ ኢኹም ኣብታ እንዳ ጓሓፍኩም። ብዙሕ ግዜ ክሕዘኩም ኣይደልን እየ። እዚኣ እታ ሕጽር ዝበለ መልእኽቲ እዩ ዘለኒ። እዚኣ እታ ቀንዲ መልእኽተይ። ሕጂ ከምኣ ትመስል ማለት እዩ። እስከ እቶም ትሓዝኑ ብምኽንያት 20 ሰነ ኢና እዚ ነቶም ንሰለኩም ህይወቶም ዘሕለፉ ስውኣትኩም ኢልና ኢና እዚ ክብሪ እዚ ንልግሰሎም ዘለና። እዚኣ ትመስል ማለት እዩ። ቃል ቃል እንታይ ጌርካ ምዕጣን እያ። ተዓጠን ሕጂ። ሓሙኽሽቲ። ሕጂ ብሰላም ናብራኻ ትነብር ኢኻ። ሕጂ ጉዳይ ስደትካ ክትገብር ኢኻ። እዚኣ ነይራ፣ እዚ ንስውኣትና ኣይትተንክፉ፣ ገልጠምጠም ኣይትበሉ። ሕጂ እታ ምሳኹም ዝነበረ ሰርቲፊኬት፣ እዚ ዕሉል ካብ ሰውራ መጺኡ ብዘይ ምኽኑይ ሰውራ ኣካይዱ ነዚ ሕብረተሰብ ዝተጋሰሰ ዝሃበኩም ኣውጺኹም ኣብታ እንዳ ጓሓፋ። ካላም ፈራቕ የለን። ካልእ፣ ስውኣት ይዕዘቡኻ ኣለዉ፣ ስውኣት ይርእዩኻ ኣለዉ፣ ስውኣት ይሰምዑኻ ኣለዉ፣ ስውኣት ገለመለ። እዚ ኬድካ ንዓባይኻ ከምኡ በላ። ካልእ ኣብዚ ዝስማዕ ዘረባ የለን። ናይ ጥዑያት ሰባት እውን ኣይኮነን። እቲ ኣእምሮ ዘለዎ መንእሰይ ከኣ ይሕሰብ፣ ይበራበር ካብዚ ኩነታት እዚ። ኣብ ኢድኩም ተሓሲማትኩም ኣላ። በቃ እዛ ሰርቲፊኬት እዛ ትምክሑላ ዝነበርኩም ኣብ መንደቕ ክሰቕልዋ ሓንሳብ ኣብ ገለ ክትገብርዋ ሓንሳብ ገለ ገለ ኣብ ኢድኩም ተሓሲማ ኣላ። በቃ በዚ ኣጋጣሚ እዚ በዚ 20 ሰነ ኣጋጣሚ እንኳዕ ኣብቃዕኩም፣ እንኳዕ ናብዚ ከምዚ ዓይነት ኩነታት ፈጠረልኩም ይብል። ካልእ ኩሉ ዘይተባህለ እንተልዩ ጸገም የለን። ኣብ ዝቕጽል ብስፍሕ ዝበለ መደባት ጌርና ክንመጸኩም ኢና። ሽግር የብለይን ኣነ ማለት እዩ ብወገነይ።